ሳዕሪሮም ዘለዉ ጉዳያት ንምቁጽጻርን ንምክልኻልን ምስ ኮምን ኣካላት መንግስትን ብምትሕብባር ሓያል ጻዕርታት ይካየድ ከም ዘሎ ሚኒስተር ፍትሒ ምስ ወከልቲ ነበርቲ ዞባ ማእከል ኣብ ዝገበረቶ ርክብ ገሊጻ። ብዛዕባ እዚ ብቐዳም 5 ጥቅምቲ ዝተኻየደ ሰሚናር ንዝተዳለወ ጸብጻብ ፍረወይኒ ፍጹም ከተቕርቦ እያ። ኣብ ጉዳይ ክራይ ገዛ፣ መሸጣ መሬት ከምኡውን ኣከፋፍላ ናይ ጉድኣት ካሕሳ ብዝምልከት ዘሰክፉን ሳዕሪሮም ዘለውን ጉዳያት ንምቁጽጻርን ንምክልኻልን ሚኒስትሪ ፍትሒ ምስ ኮምን ኣካላት መንግስትን ብምትሕብባር ሓያል ጻዕርታት ኣብ ምክያድ ከም ዝርከብ ሚኒስተር ፈውዝያ ሃሽም ገሊጻ። ፖሊሲ መንግስቲ ኤርትራ ኩላህና ከም እንርድኦ ኣብ ዳግማይ ህንጸት ሃገር ስለ ዘሎ፣ ተልእኾ ናይ ሚኒስትሪ ፍትሒ ከኣ ነዚ ሕመረት ዝገበረ ኣብ ምስፋን ሰላምን ርግኣትን ሕብረተሰብ ምርኩስ ብምግባር፣ ንዕኡ ዘተግብሩ ሽቶታት ብምቕማጥ፣ በብግዜኡ ከኣ ነዞም ሽቶታት እዚኣቶም ብምዕቃን፣ ተግባራውነቶም ኣብ ምውሓስ ሰላምን ርግኣትን ማሕበራውን ቁጠባውን ሕውየት ንምፍጣር፣ ኣብ ኣተሓሳስባን ክብርታትን ሕብረተሰብ ዝምርኮስ ስለ ዝኾነ ኸኣ፣ ምስ ደረጃ ምዕባሊኡ ስለ ዝኸይድ፣ ኣብዚኦም እንታይ ኢና ክንዓምም ጸኒሕና? እንታይ እዮም እቶም ኣቐሚጥናዮም ዘለና መለክዒታት? በዚኦም መለክዒታት እዚኣቶም ከ እቲ ጉዕዞና ዝሓተና ናይ ግዜ፣ ናይ ካልእ ምስኡ ክኸይድ ዘለዎ ኣገባባት ከ እንታይ ይመስል ዝበሃሉ ክምለሹ ስለ ዘለዎም፣ እቲ ቀንዲ ሎሚ ዘስምረሉ እንታይ እንዳሓሰብና ኢና ክንሰርሕ ጸኒሕና፣ ሽቶታትና ከ እንታይ እዮም? ነዚ ተልእኾ እዚ ክውን ንምግባር ኣቐሚጥናዮም ዘለና ሽቶታት ብቐዳምነት ሓደ ርሑው ኣገልግሎት ናይ ፍትሒ ምሃብ እዩ። ርሑው ኣገልግሎት ፍትሒ ክንብል ከለና ምስ ጂኦግራፊያዊ ዝርጋሐ፣ ምስ ተሳታፍነት ናይ ህዝቢ፣ ህዝቢ ካብቲ ኣገልግሎት ብመንጽር ርሑውነት ዝወሃብ ዝህልዎ ዕድላት ናይ ተጠቃምነት፣ ብዓቢኡ ተሳታፍነት ክበሃል ከሎ ንኹሉ ክፍልታት ናይቲ ሕብረተሰብ፣ ጾታ፣ ባህሊ፣ ቋንቋ ኣብ ግምት ዘእተወ ኮይኑ ንኽስርሓሉ ተባሂሉ እተቐመጠ እዩ። ብ5 ጥቅምቲ ምስ ወከልቲ ህዝቢ ዞባ ማእከል ኣብ ዝገበረቶ ርክብ፣ እቲ ሚኒስትሪ ምስ ክብርታት ሕብረተሰብ ብዝሳነ መንገዲ መሰረታዊ መሰላት፣ ግቡኣትን ዝምድናታትን ሕብረተሰብ ዝሓቖፈ ሲቪላውን ገበናውን ሕግታትን ስርዓታትን ዘጠቓለለ ሕጊ ስድራ ቤት ዝሓቖፈ መሰረታዊ ሕግታት ኣተኣታትዩ ይሰርሕ ከም ዘሎ ዘመልከተት ሚኒስተር ፈውዝያ፣ ካብ ጽባሕ ናጽነት ኣትሒዙ ርሑው ኣገልግሎት ፍትሒ ንምሃብ ክነጥፍ ምጽንሑ ብምጥቃስ፣ ነቲ ንጥፈታት ኣብ 2003 መልክዑ ብምትሓዝ፣ ጂኦግራፊያዊ ዝርግሕኡ ንምስፋሕ ብዝወጸ መደብ፣ ልዕሊ 400 ኮማዊ ኣብያተ ፍርዲ ብምምስራትን ኣብ ኣሰራርሕኡ ሃረማዊ ቅርጺ ብምትሓዝን፣ ነቲ ኣብ ህዝቢ ዝረአ ዝነበረ ሃልክን ዘይተደለየ ወጻኢታትን ኣብ ምቅላል ብቐሊል ዘይጥመት ኣስተዋጽኦ ከም ዝገበረ ሓቢራ። ኮማዊ ኣብያተ ፍርዲ ብምምስራት፣ ህዝቢ ካብ ሃልኪ ናይ ግዜ፣ ካብ ሃልኪ ናይ ገንዘብ፣ ካብ ሃልኪ ናይቲ ዘይፈልጦ ኣገባብ ከውሕሶ ዝኽእል ብናቱ ቋንቋ፣ ብናቱ ልምዲ፣ መርትዖታት ከይሃሰሱ ዝወሃብ ኣገልግሎታት ብቐጥታ ተጠቃሚ ዝኾነሉ ባይታ ብምፍጣር፣ እዚ ጂኦግራፊያዊ ዝርግሐ እዝን ተሳታፍነትን እዚ ነቶም ማሕበራዊ ሕቶታት ግዜ ከየባኸኑ ንናይ ህዝቢ ጉዳያት ብቐረባ ክፈትሑ ዝኽእሉሉ ባይታ ተነጺፎም ኣለዉ እኳ እንተተባህለ፣ ኣብዚ ዝተርፈና ግን ብዙሕ ምዃኑ ክንርስዖ ኣይግባእን። ርትዓውነትን ፍትሓውነትን ምስፋን ካብ ቀንዲ መትከላት መንግስቲ ኤርትራ እዩ ዝበለት ሚኒስተር ፈውዝያ፣ ዕላማታት ናይቶም መሰረታውያን ሕግታት ንርሑቕ ዝኣመቱን ክብርታት ሕብረተሰብ ብልክዕ ዘንጸባርቑን ከምኡውን ጥጡሕ ባይታ ንርግኣትን ጸጥታን ዝፈጥሩ ብምዃኖም፣ ኣብ መወዳእታ ሕብረተሰብ ብሕጊ ተመሪሑ ዝኸደሉ ኩነታት ንምፍጣር ከም ዝኾነ ኣረዲኣ። መግዛእታዊ ስርዓታት ከም ኩላህና ንርድኦ፣ ንመንነትን ክብርታትን ሕብረተሰብ በኪሉ፣ ነቲ ክቡር ባህልታት በሪዙ፣ ንሓድነት ናይቲ ህዝቢ ብመንጽር እቲ ውሁድን ስሩዕን ዝኾነ ተገዛእነት ናይቲ ኣብ መዓልታዊ ህይወቱ ዝጥቀመሉ ይኹን፣ ማለት ነውርታት ብምውጋድ፣ ክብርታት ብምዕቃብ ክጥቀመሎም ዝጸንሐ ሕግታት ንዕኡ ክወሳስን ይፈትን ደኣ እምበር፣ እቲ ሕብረተሰብ ዓቂብዎ ዝጸንሐ ንናይ ክብሪ ምምላስ ቃልሲ፣ ንሓድነት ምርግጋጽ፣ ኣብ መወዳእታ ኣብ ሓንትን ክውንትን ስምርትን ሃገር ኣብጺሑ ስለ ዝኾነ፣ ነዚ ዝኸውን ሕጊ እንታይ ክኸውን ኣለዎ ዝበሃል ኣዝዩ ክሳብ ግዜ ዝበልዕ መጽናዕትታት ዘድልዮ ምዃኑ ካብ ነፍሲ ወከፍና ክውል ኣይኮነን። ኣስዒባ ሚኒስተር ፈውዝያ፣ ርሑው፣ ስሉጥን ጽፉፍን ኣገልግሎት ፍትሒ ንምሃብ ዘኽእሎን ጉዳያት ኣብ ቦታ ፍጻሜ ሕጋዊ መዕለቢ ከም ዝረኽቡን ኣብ ምግባር፣ ብመርበባት ኮምፒተር ዋሕዚ ጉዳያት ንምክትታል ዘኽእሉ፣ ምውዳድ ብቑዕን ንቐጻሊ ምርምርን መጽናዕትታትን ዝሕግዝ ቤት ንባብን ስነዳን፣ ከምኡውን ምስሳን ክኢላ ሕግን ምህናጽ ዘመናዊ ህንጻ ኣብያተ ፍርድን ብዝምልከት ንዝካየዱ ዘለዉ ንጥፈታት መብርሂ ሂባ። ኣፍልጦ ሕጊ ኣብ ሕብረተሰብ ንምዕባይ ካብ ቀንዲ ተልእኾ እቲ ሚኒስትሪ ከም ዝኾነ ብምጥቃስ ድማ፣ ነዚ ተግባራዊ ንምግባር ሚኒስትሪ ፍትሒ ምስ ሚኒስትሪ ዜናን ካልኦት ኣካላት መንግስትን ብምትሕብባር ካብ 2014 ዝጅምር ሰፊሕ ናይ ጎስጓስን ኣስተምህሮን መደባት ክካየድ መደብ ከም ዘሎ ኣብሪሃ። ሚኒስተር ፍትሒ ፈውዝያ ሃሽም ኣብ መወዳእታ፣ ኣፍራይነት ዜጋታት ብምዕባይ ቁጠባዊ ሓርነት ንምርግጋጽን ርግኣትን ሰላምን ንምስፋንን ኣብ ዝካየድ ዘሎ ውሁድ ንጥፈታት ተሳታፍነት ህዝቢ ዝያዳ ክዓዝዝን ክሕይልን ከም ዝግባእ ኣስሚራትሎም። ነዚኦም ኩሎም ኣብ ትካላትና፣ ኣብ ዓቕሚ ሰብና፣ ኣብ ኣፍልጦ ናይቲ ሕብረተሰብ፣ እቶም ካልኦት ኣብዚ ክዋስኡ ዘለዎም ኣካላትን ትካላትን ብምሉኦም ብጥቕሉል ኣብዚ መስመር እዚ መጺእና ክንዓዪ በብወገንና ንሰርሖ ዘለና ኣብ ሓደ ውሁብ ዝኾነ ባይታ ንምምጻእ ስለ ዝኾነ፣ ናይቲ ሕብረተሰብ ኣበርክቶ ብዓቢኡ ኣብ ግምት ዘእተወ ስለ ዝኾነ፣ ኣብ ሓደ ረፋድ ዝግበር ዘይኮነ፣ ግዜ ዝሓትት ናይ ርሑቕ ዕላማታትና እንታይ ከም ዝመስል ዝእምትን በብግዜኡ ከኣ እንዳቐረፍናዮ ኣብቲ ዝድለ መስመር ክነብጽሖ ንሰርሓሉ ዘለና ጉዳይ ስለ ዝኾነ፣ ኣብ መወዳእታ ትጽቢትናን ሕልምናን እንታይ እዩ? ነገራትን ጉዳያት ኣብ ቤት ፍርዲ ኮለል ምባልን ዓሪፎም፣ ኣፍራይነት ዓብዩ፣ ቁጠባዊ ሕውየት ተረጋጊጹ፣ ሰላምን ርግኣትን ሰፊኑ፣ ጉዕዞና ኣብ ተወዳዳርነት ናይ ዝተኣታቶ ዘሎ ሓድሽ ምዕባሌታት ምስ ቴክኖሎጂ ብምትእስሳር ናብኡ ዝጠመተ ወለዶና ከኣ ቀሲኑ ነዚ ክጠቕሶ ዝጸናሕኩ ድልዱል መሰረት ነቲ ዘይግባእ ኣልጊስና ነርግጸሉ ባይታ ክንዓዪ መሰረት ምንጻፍ ጥራሕ እዩ ተራና እምበር፣ ነዞም ኩሎም ንብሎም ዘለና ኣብ ናትና ግዜ ብምሉኦም ክምለሹ እዮም ማለት ኣይኮነን። መንእሰያት ግቡእ ትምህርትን ሞያን ቀሲሞም ብብቕዓቶም ተወዳደርቲ ክኾኑ ኣብ ዝካየድ ዘሎ ጻዕሪ ስድራ ቤት መሰረት ስለ ዝኾነት ወለዲ ተርኦም ከዕዝዙ ኣብ ከተማ ኣቑርደት ኣብ ዝተኻየደ ኣኼባ መዘኻኸሪ ቀሪቡ። ኣመሓዳሪ ዞባ ኣቑርደት ኣቶ ኣብ ምእዛን መንእሰያት መሰረታዊ ስለ ዝኾነ፣ ወለዲ መጻኢ ደቆም ንኽወሓስ ብስነ ምግባርን ሃገራዊ ክብርታትን ክኹስኩስዎምን ክከታተልዎምን ኣዘኻኺሩ። ኣቶ ተኽለብርሃን ኣስዒቡ፣ ኣብ መንጎ ትካላት ትምህርትን ወለድን ዝህሉ ዝምድና ምሕያል ኣብ ብቕዓት ተምሃሮ ልዑል ኣስተዋጽኦ ስለ ዘለዎ፣ ቀዳምነት ተዋሂብዎ ክስርሓሉ ምዃኑ ኣብሪሁ። ኣዛዚ መደበር ፖሊስ ኣቑርደት ተለንተ መሓመድ ዮሱፍ ብወገኑ፣ ወለዲ መንእሰያት ደቆም ብስነ ምግባር ንምኹስኳስ ዝገብርዎ ጻዕሪ ኣብ ምቅላል ተርእዮ ገበናትን በደላትን ተራ ከም ዘለዎ ብምምልካት፣ ንሕጊ ዝምእዘዙን ግዜኦም ኣብ ስራሕን ትምህርትን ዘሕልፉ ጻዕራማት መንእሰያት ንምህናጽ ግደ ሕብረተሰብ ክዓቢ ኣዘኻኺሩ። ተሳተፍቲ ብጊደኦም፣ መጻኢ መንእሰያት ንምውሓስ ኣብ ዝትግበሩ መደባት ካብኣቶም ዝሕተት ከማልኡ ቅሩባት ምዃኖም ኣረጋጊጾም። ኣብ ንኡስ ዞባ ኮሌጅ ተዋዲዱ ምስ ዘሎ ትካላት ትምህርትን ብዝሒ ህዝብን ዝመጣጠን ተሳታፍነት ተምሃሮ ንምርግጋጽን ብቕዓት ዝወሃብ ትምህርትን ውጽኢት ተምሃሮን ንምድንፋዕን ወለዲ፣ መምህራንን ኣካላት መንግስትን ውሁድ ስራሕ ከካይዱ ኣመሓዳሪ እቲ ንኡስ ዞባ ኣቶ ዓብዱ መሓመድ ተልከ ኣዘኻኺሩ። ምስ ኣመሓደርቲ ምምሕዳራት ከባቢ፣ ኮሚተ ወለዲ ተምሃሮ፣ ርእሰ መምህራንን ሱፐርቫይዘራትን ኣብ ዝገበሮ ርክብ ኣቶ ዓብዱ፣ ከም ውጽኢት ዝካየድ ዘሎ ጻዕሪ፣ ቁጽርን ዝርግሐን ትካላት ትምህርቲ ኣብቲ ንኡስ ዞባ ከም ዝሰፍሐ ብምምልካት፣ ዛጊት 15,000 በጺሑ ዘሎ ቁጽሪ ተምሃሮ ንምዕባይን ጎኒ ጎኑ ብቕዓት ተምሃሮ ንምርግጋጽን ኣብ መስርሕ ምምሃርን ምስትምሃርን ዘጋጥሙ ጸገማት ንምእላይ ብዕቱብ ክስርሓሉ ምዃኑ ሓቢሩ። ኣብቲ ንኡስ ዞባ ካብ መውዓሊ ህጻናት ክሳብ ካልኣይ ደረጃ ዘምህራ ዘለዋ 36 ትካላት ትምህርቲ ዝረአ ጽበት መምሃሪ ክፍልታት፣ ዋሕዲ ናውቲ ትምህርትን ካልእ ንመስርሕ ምምሃርን ምስትምሃርን ዘዕንቅፉ ቀረባትን ንምፍታሕ ህዝቢ ብዓቕሙ ክዋሳእ ድማ ኣዘኻኺሩ። ተሳተፍቲ ብወገኖም፣ ውሁድ ጻዕሪ ወለዲ፣ መምህራን፣ ተምሃሮን ካልኦት ኣካላት መንግስትን ኣብ ምርግጋጽ ብቕዓትን ተሳታፍነትን ተምሃሮ ልዑል ተራ ከም ዘለዎ ብምጥቃስ፣ ካብ ዝጅምር 3 ዓመታት ኣቑጺሩ ዘሎ መስርሕ ህንጸት ቤት ትምህርቲ ካልኣይ ደረጃ ጀበል ሓመድ ዝዛዘመሉ ኩነታት ክፍጠር ብምዝኽኻር፣ ወለዲ ናብ ኣብያተ ትምህርቲ እናኸዱ ኩነታት ደቆም ብቐረባ ክከታተሉ ኣተሓሳሲቦም። ዕዳጋ ጎዳይፍ፣ ነበርቲ ጎዳይፍ፣ ቀሓውታን ገጀረትን ካብ ድኻምን ወጻኢታትን ተገላጊሎም ብቐረባ ኣገልግሎት ንኽረኽቡ ልዑል ኣስተዋጽኦ ይገብር ከም ዘሎ ተጠቀምቲ ገሊጾም። መንእሰይ ሰምሃር ገብረሃንስ፣ ኣቶ ሙልጌታ ኣምባየን ወይዘሮ ኣበባ ገብረዝጋብሄርን ንኤሪና ኣብ ዝሃብዎ ሓበሬታ፣ እቲ ዕዳጋ ንዘረጋግጸሎም ረብሓታት ብምስጋን፣ ነቲ ቀረብ ብቐጥታ ካብ ኢድ ሓረስቶት ብምርካቦም ብዋጋታት እውን ዝሓሸ ኣገልግሎት ይረኽቡ ምህላዎም ኣረዲኦም። ካብ ሓረስቶት ነባሪ ላጌን ኣቶ ተኽለ ሃብተሚካኤል፣ ነባሪ ዓዲ ጓዕራድ ኣቶ ዘካርያስ መስፍንን ነባሪ እምበይቶ ቀሺ ዓንደሚካኤል ብርሃነን ብጊደኦም፣ ምህርቶም ቅድሚ ሕጂ ናብ ማእከል ከተማን ዕዳጋ ሓሙስን ብምኻድ ይሸጥዎ ብምንባሮም፣ ወጻኢታት ከም ዝነበሮም ብምሕባር፣ ብቐጥታ ናብ ኢድ ተጠቃሚ ምብጽሑ ሓጎስ ከም ዝፈጥረሎም ኣብሪሆም። ኤርትራዊ ኣትሌት ዮሴፍ ተኽለ ብ5 ጥቅምቲ ኣብ ስሎቬንያ ኣብ ዝተኻየደ ውድድር ምድያብ ጎቦ ሶማርኖ ቀዳማይ ኮይኑ ተዓዊቱ። ኣትሌት ዮሴፍ ነቲ 10 ኪሎ ሜተር ዝሸፈነ ውድድር ብ41 ደቂቕን 37 ካልኢትን ብምዝዛም እዩ ነዚ ዓወት እዚ በቒዑ። ኣብዚ ውድድር ኤርትራዊ ኣትሌት ኣዛርያ ተኽላይ ብ12 ካልኢት ድሒሩ ካልኣይ ክወጽእ እንከሎ፣ ተዓዋቲ ናይቲ ውድድር ኣብ 2012 ኢጣልያዊ ኣሌክስ ባልዳቺኒ ድማ ሳልሳይ ብምዃን ውድድሩ ዛዚሙ።